ዓመተ 2015 ኣፋኒና፣ ዓመተ 2016 ዓመተ ምህረት ንምቕባል ዕድመ ሒደት መዓልትታት ይተርፉና። እንኳዕ ንኽንያት ሓድሽ ዓመት ብሰላም ኣብጽሓኩም ኣብጽሓና። ኣብ ድሮ ሓድሽ ዓመት፣ ሓድሽ ዓመትን ሰላምን፣ ሓድሽ ዓመትን ተስፋን፣ ከምኡ እውን ኣብ ቅንያት ድሮ ሓድሽ ዓመት ዘለዉ ኩነታት ዕዳጋ ናባኹም ክነብል ኢና። ኣብ ቀረባ እዋን ተጸበዩና። ከም ሃገር፣ ብፍላይ ድማ ከም ክልል ትግራይ ተረኺቡ ዘሎ ሃዋህው ሰላም ውሑስ ንምግባር ግደ ክፋላት ሕብረተሰብ እንታይ ይመስል ዝብል ክንድህስስ ኢና። ተጸበዩና። ኣብ 2015 ዓመተ ምህረት ኣብ ዝተፈላለዩ ዓውድታት ኣብ ሃገርና ዝተሰርሑ ንጥፈታት ንድሕሪት ምልስ ኢልና ክንድህስስ ኢና። ኣብ ቀረባ እዋን ተጸበዩና። ኣብ ትግራይ ብኹሉ ዓውድታት ዝውገኑ ዘለዉ ንጥፈታት ብስፍሓት ክንድህስስ ኢና። ኣብ ቀረባ እዋን ተጸበዩና። ኢቲቪ ትግርኛ ዜና ኣብ ሓድሽ ዓመት ብሓድሽ ኣቀራርባ ናባኹም ክነብል ኢና። ተጸበዩና። መጻኢ ሓድሽ ዓመት ዓመተ ሰላም፣ ዓመተ ራህዋ፣ ዓመተ ፍቕርን ሓድነትን፣ ዓመተ ቅሳነትን ክኾነልኩም ንምነይ።